ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ካቴድራል ብዝብል ስም እትፍለጥ ቤተ ክርስቲያን እመቤት ሮዛሪ ኣስመራ ተሰሪሓ ኣገልግሎት ክትብ ናይ ጀመረትሉ መበል 100 ዓመት ዝኽሪ ኣብ ምጽምባል ትርከብ። ከተማ ኣስመራ ወግዓዊት ርእሰ ከተማ ግዝኣት ኢጣልያ ኤርትራ ድሕሪ ምዃና ካቴድራል ንኣገልግሎት ሃዋርያዊ ቁምስና ካቶሊክ ተባሂላ ኣብ 1920 ክስራሕ እምነ መሰረት ድሕሪ ምንባር ድሕሪ 3 ዓመት ህንፀት ኣብ 1923 ተዛዚማ። እዛ ጽባቐ ከተማ ኣስመራ ዝኾነት ቤተ ክርስቲያን ብቕዲ ኣሰራርሓ ሮማዊ ላምበር ዝተሃንጸት ኮይና ብዘይካ ኣገልግሎት ቤተ ክርስቲያን ከም ቁምስናን መንበርን ዝተፈላለየ ካቶሊካውያን ማሕበራት ሃይማኖታዊ ቤት ትምህርቲ ቤት ማሕተምን ካልእን ኣገልግሎት ትህብያ። ካቴድራል ኣስመራ ኢጣልያውያን ተቐማጦ ኤርትራ ንምግልጋል ብመንግስቲ ኢጣልያ ዝተሰርሐት እያ። ኣብቲ ካቴድራል ዘሎ ናይ ቃጭል ዓንዲ ቁመቱ 52 ሜትሮ ክኸውን እንከሎ እቲ ዓንዲ ድሒሩ ኣብ 1925 እዩ ተዛዚሙ። ካቴድራል ኣስመራ ትርከቦ ሓያሎ ክፋል ከተማ ኣስመራ በትምህርቲ ስነ ፍልጠትን ባህልን ውድብ ሕቡራት ሃገራት ማለት ዩኔስኮ ኣፍልጦ ተዋሂቦ ውርሻ ማሕበረሰብ ዓለም ተሰሚዩ። ኩናት ሓድሕድ ጀነራላት ሱዳን ልዕሊ 7 ወርሒ ኣቁፂሩሉ ብዘሎ እዋን ከተማ ካርቱም ናብ ኣብ ዝኾነ እዋን ክትሞተላት ትኽእል ገሃነም ተቐይራ ትርከብ። ሓያሎ ተቐማጦ ከተማ ካርቱም ከተማኦም ረሕሪሖም እኳ ናብ ዓድታቶም እንተኸዱ ኣብታ ከተማ ተሪፎም ዘለው ብዘይ እኹል መግቢ ማይ መድሃኒትን ካልእ መሳለጥያታትን ኣብ ልዕሊ ምትራፎም ደብዳብ ከቢድ ብረትን በራሪ ጥይትን እውን ናብርኦም ናብ ፍጹም ቀውሲ ተቐይሩ ይርከብ። ዝበዝሕ ክፋል ከተማ ካርቱም ተቆጻጺሮም ዝርከቡ ብብሪጋደር ጀነራል መሐመድ ሐምዳን ደጓሎ ዝምርሑ ግቡእ ታዕሊም ዘይወሰዱ ብተወርዋራ ሓይሊ ዝፍለጥ ምልሻ ኣብ ምዕማጽ ደቂ ኣንስትዮ ምዝማት ዱካውንትን ኣባይትን ክዋፈሩን ከለው ህዝቢ ዝራሕርሖ መንበሪ ኣባይቲ ሴሮም ብምእታውን ይቕመጥዎን ማዓስከራቶም ይገብርዎን ኣለው። ኣብ ናይ ከተማ ካርቱም ብዝኸፍአ ኣገባብ እቶም ኣቐዲሞም ብጃንጃዊድ ዝፍለጡ ዝነበሩ ንገዛእ ርእሶም ከም ይዕራፍ ዝቆፅሩ ዕጡቓት ተወርዋራ ሓይሊ ኣብ ዞባ ዳርፉር ኣብ ልዕሊ ኣፍሪቃዊ መበቆል ዘለዎም ዓሌታት ናይ ቅትለትን ጽንጠትን በደላት የካይዱ ኣለዎ። ነዚ ንምክታእ ኣቐዲሞም ዕጥቃዊ ቃልሲ ጀሚሮም ዝነበሩ ግንባራት ምስ ብጀነራል አልቡርሃን ዝምርሑ ሰራዊት ተጸንቢሮም ከም ዘለዉ ሓቢሮም። ጃንጃዊድ ኣብ ልዕሊ ህዝቢ ዳርፉር ድሕሪ ዝገበርዎ ናይ ዓሌት ምጽናት በደል ፕሬዚደንት ሱዳን ነበር ዑመር አልበሽር ናብ ላዕለዋይ ቤት ፍርዲ ውድብ ሕቡራት ሃገራት ዘሄግ ከም ዝተኸሰሰ ይዝከር። ኣብ 1995 ዝበለጸ ተጻዋታይ ኩዕሶ እግሪ ዓለም ተባሂሉ ወርቃዊ ኩዕሶ ባሎን ዶር ዝተሸለመ ላይበርያዊ ጆርጅ ውሃ ኣብ ፕሬዚደንታዊ ምርጫ ተሳዒሩ። ጆርጅ ውሃ ካብ ኩዕሶ እግሪ ድሕሪ ምስንባቱ ኣብ ፖለቲካ ላይበርያ ክነጥፍ ድሕሪ ምጽናሕ ኣብ 2018 ፕሬዚደንት ሃገር ኮይኑ ተመሪጹ ን5 ዓመት ከገልግል ድሕሪ ምጽናሕ ንኻልኣይ እብሪ ኣብ ዝተወዳደረሉ ብመቐናቐንቱ ጆሴፍ ባካይ ተሳዒሩ ዘሎ። ጆርጅ ዊሃ 51.49 ሚእታዊት ድምፂ ብጸቢብ ተሰዓር ድሕሪ ምዃኑ ኣብ ክንዲ ምጭቕጫቕን ተሰዓርነቱ ብምእማን ካብ ውልቃዊ ድሌት ጥቕሚ ሃገር ይቐድም ብምባል ንመቐናቐንቱ ናይ እንቋዕ ሓጎሰካ መልእኽቲ ሰዲድሉ። ጆርጅ ዊሃ ፕሬዚደንት ኮይኑ ዝመርሓሉ ኣብ ትምህርቲ ብሉፅ ውፅኢት እኳ እንተመዝገበ ኣብ ምሕዋይን ምዕባይን ቁጠባ ሃገር ግን ኣዕናዊ ፖሊሲ ብምሕንጻጹ ካብ ህዝቢ ተጻብኦታት ገጥሞ ጸኒሑ። ዊሃ ተጻዋታይ ኩዕሶ እግሪ ኣብ ዝነበረሉ ምስ ዓበይቲ ክለባት ኤሲ ሚላን፣ ቸልሲ፣ ፓሪስ ሳን ጀርማንን ካልኦትን ከምኡውን ምስ ሃገራዊት ጋንታ ብምጽዋት ህቡብነት ዘጥረየ ፖለቲከኛ ዝተቐየረ ስፖርተኛ እዩ። ኣብ ሕቡራት መንግስታት ኣሜሪካ ዝመደበራ ኢትዮጵያዊት ቀባኢት ጁሊ ምሕረቱ ዝቐብኣታ ቅብኣ $10.7 ሚልዮን ተሸይጣ። ጁሊ ምሕረቱ ኣብ ኢትዮጵያ ዝተወልደት ብምዃና እታ ኣብ ከተማ ኒውዮርክ ብጨረታ ዝተሸጠት ወከርስ ዊዝ ዘ ዳውን ኤንድ ሞርኒንግ ፈጅድ ዝተሰመየት ናይ ቅብኣ ስራሕ ብመሸጣ ናይ ኣፍሪቃ ክብረ ወሰን ዝሰበረት ተባሂላ ተመዝጊባ። ጓል 52 ዓመት ጁሊ ምሕረቱ ኣብ 1977 ኣብ ኢትዮጵያ ካብ ዝነበረ ዘይምርጋእ ንምምላጥ ምስ ስድራ ቤታ ናብ ሕቡራት መንግስታት ኣሜሪካ ዝተሰደት ቀባኢት እያ። ንሳ ካብ ግዜ ቁልዕነታ ኣብ ስነ ጥበብ ቅብኣ ክትነጥፍ ዝጸንሐት ኮይና ኣብ ዘመናዊ ቅብኣ ኣፍሪቃ ዝነኣድ እጃም ኣበርኪታ እያ። ጁሊ ምሕረቱ ቅድሚ ሕጂ እውን ንሓንቲ ቅብኣ ብ$9.3 ሚልዮን ሸይጣ ብምንባራ ቅድሚ ሕጂ ዝነበረ ክብረ ወሰን እውን ናታዩ ነይሩ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን